كما قرنا هنا مايكروسوفت وورد definition ويدما ترجم ناي حدا قال كنركب نخيل نعمنت ابزي زحفناهم بزحات نغرات አለው ويدما زصحفت እዚ ننببو لنا خالص سبيبنا مالتي حجي ابز زلو قالات نابنت نحدا ترجمهم زين فولطم كوينا لسيزا prohibited اتبل زلاسي نايزيا قال ترجمه نحدا زي فلطا خوينه كما حجي ابز نبورنا مايكروسوفت وورد ابليكيشنز dictionary تبل حانت اوبشن نيراتنا ابزي وورد 2016 زلوجن ابزيا ريفيو لنا مساتنا ابزيا تريوا زلهم انسايتس تبل زلا جروب سمارت لوك اب تبل تلويط الله مالتي حجزيا انت تطمنا definition ناي حدا قال ياترخبلنا مالتي نز قال زخرخبلنا كن ناي انترنت كونيكشن يدلينا مالتي حجتنا انترنت كونيكشن نمتاي زدلينا تي definition ناي تقال دلينا يزلنا كافت بينج زبحال ناي مايكروسوفت سيرش انجن بو تتقيمو سيرش غيرو يوزم صالنا مالتي هجي ابزي سمارت لوك اب نحدا كليك غيركم نايزا prohibited تبل ترجمه ابزي كلتا ነገር ከም ጻልኩም አን هجي ኢንተርኔት ኮኔክሽን ስለዘይብለ ابزي አخريكم አይከልኒ ግን ابز እንታይ ዝብል ከም ጻልኩም explore and define ዝብላ ክልተ ታብ ከም ጻልኩም هجي after define تبل نحدا select غيركم نايزا ቃል እዚኣ ትርጉማ ወይ ድማ definition ናታ ابزي ዘርዚሩ ከም ጻልኩም ማለቲ ልክ ሕጂ እዚ ናይ ምታይ ስራሕ ይሰርሕ ዘሎ ናይ ዲክሽነሪ ስራሕ ማለቲ ሕጂ አክንዲ ኣብ ሞባይል ካ ዘሎ ወይ ድማ ናይ ዲክሽነሪ መጽሐፍ ኣምጺኻ ናይ ተቃል ትርጉም ትደሊ ባዕሉ በዚ ማይክሮሶፍት ወርድ ጌርካ ትርጉም ናይ ሓደ ቃል ክትረክብ ትኽእል ኢኻ ማለት እዩ ስለዚ ናይ ዚ ትርጉም ናይ ሓደ ቃል ክትረክብ ድማ ኣብ ሪቪው ኢልካ ተኣቱ በድሕሪው ኣብዚ ስማርት ሉክ አፕ ዝብል ኦፕሽን ኣሎ ኣብ ኣቲና ናይ ዝተፈላለዩ ቃላት እና ሰሌክት እና ገበርና ናታቶም definition ክንረክብ እንኽእልና ማለት እዩ هرين بار حدا دوكمنت متصحفنايو افت دوكمنتنا از دوكمنتنا زغون عينت ريفيو ام دليلو اوان ويد ما فيدباك ام دليلو اوان خالوت سبات بايميل غيرنا دينا وي بفلاش غيرنا نهبوممو ناتاتهم فيدباك ويد ما توسخ حسابات ديو مقرمتا ديو نقافيتا ديو كهبونا يخول يوم مالتي هجي اب كم زنتقملو كومنت زبل اوبشن لنا نز كومنت زبل اوبشن ابي اتينا نرخبو ابزيا ريفيو إلنا مساتنا ابزيا كومنت تبل حانت جروب على مالتي اوكي ابزيا كومنت تبل جروب على هجي ابزيا نيو كومنت تبل علاتنا مالتي هجي ابزيا ذا دوكمنت زيا صحيفه له لسي زغنا حال سبيبيو ويدما كهبو دلي كهبو مستلخو بزعفا ذا دوكمنت زخون حبريتا خغرفلو ندحد ادلي ابز مصحفا يدلينني اجي لسي ابزي اصلي منزيا نيو كومنت كبلاء اجي بزي حبريتا خغرفلو يخلي مالتي اوكي اجي ابزي زخون الى تصحفولي لسي ناب امان زبحال سب سدع ذا دوكمنت زي انا تان كرملي سلام امان كمي كانيخا heading ويدما ارستنا إذا دوكمنت انتهي تقبرنا ياي حيش كبلون حد أدلي heading نايزا document انتهي تقبرنا يو يحايش حسابك أكافلني إلى هجي هذا كومنت تصيفه له مالتي هجي إذا دوكمنت زيا حبريتا قد يفعل له نز أمان دبهال سب مسحاب كوو نسود ما إن شاء الله كومنت مسحابكم أبز على بوتا أبزخونا كليك تكورو تقوليهم مالتي مسحاب كوو نسود ما بزين تخجبر لي خلي نعو مسحاب كوو ناي ريبلاي باتن كما تسأني مالتي أوكي أفتر ريبلاي باتن كأنسو كتصحف لي يخلي مالتي كالأيتي تطقم أنا إذا كومنت الدماء نمنتاي يطقم مسيركم حجي إذا زقبرنا أنا كومنت صحيفة لزولكم مالتي تخلي تطقم دما لسي مصحف تدالو مو مصحف صحيف كم سود أخايو ريفيو زقبرو صحافتي تهبهم
ሕጂ ረቪው ንኽገብሩልካ ጌጋታት ክእርሙልካ ክመሓይሽ ዘለዎ ነገራት ከመሓይሹልካ ዝልወጥ ቃላት ንኽልውጡልካ ዝውስኽ ተወሰኺ ሓሳባት ንኽህቡካ ኢልካ ትህቦም ኢኻ ማለት እዩ ስለዚ እዚኣ ኣዝያ ጠቃሚት እያ ማለት እዩ ሕጂ እቶም ካልኦት ሰባት ኣብዚ ከተዕርዮ ዘለካ ነገር ለሰይ እዚኣ እንድሕር ኣብ 2019 ወይ ኣብ 2018 እንተነይራ ኣብዚኣ ኣፀሊሞም እንተክገብሩ ክእሉ እዮም ኣብዚኣ ኒው ኮመንት ኢሎም ኣብዚ ዝኾነ ኮመንት ክፅሕፉልካ ይኽእሉ እዮም ማለት እዩ ኦኬ እዚ ሕጂ ቅንዕቲ እያ ዘላ ግን ደሓን ለሰይ 2018 እያ መስለኒ ኢሉ ለሰይ ፅሒፍልካ ኣሎ ማለት እዩ ኦኬ ሕጂ ስኻ ከፊትካ ምስ ረኣኻዮ እቲ ዶኩመንት እቲ ረቪው ዝገበረልካ ሰብ በቲ ናቱ ሽም ወይ ድማ በታ ናቱ ኮምፒውተር ወይ ድማ ዩዘር ኔም ሽም ናቱ ኣብዚ ክመፅእ እዩ እቲ ዕለት ገለኻ ኣብዚ ክመፅእ ማለት እዩ ብድሕሪኡ እቲ ዝነገረካ ኮመንት ዝፀሓፈልካ ከዓኒ ዝኣረመልካ መእረምታ ድማ ኣብዚ ክመፀካ እዩ ማለት እዩ ኦኬ ሕጂ እዚ እንታይ ይጥቕሙ ኣብዚ ዶክመንት ተበላሽዎ ነገር ወይ ትቕይሮ ነገር የለን ማለት እዩ ብዜናትካ ፍቃድሲ ኣይቅይሩልካን እዮም ዘለዉ ማለት እንታይ እዮም ዝገብሩ ዘለዉ እቲ ሓሳባቶም ብኮመንት መልክዕ ገይሮም ኣብዚ ይገልፁልካ ኣለዉ ማለት እዩ ነቲ ኮመንት ኣንቢብካ ከዓ እንድሕር ዳ ናታቶም ቁኑዕ ኮይኑ ብኡ መሰረት ድማ ንኽትእርሞ ይኽእለካ ማለት እዩ ኣብ እትፀሓሓፈሉ እዋን ድማ ለሰይ እዚኣ ፅሒፈሉ ኣለኹ መልሲ እንድሕር ዳ ክበኒ ደልዩ ኣብዚኣ ኣላትኩም ባተን እዚኣ ክሊክ እትገብርዋ ብድሕሪኡ ኣብዚ መልሲ ክፅሕፈለይ ማለት እዩ ኦኬ ጽቡቕ ኣላ ከም ዘላታ ኢሉ መልሲ ክፅሕፈለይ ይኽእል እዩ ማለት እዩ ኦኬ ወይ ድማ ዝኾነ ሓሳብ እንድሕር ኣለዎ ኣብዚ ክመፀኒ ማለት እዩ ሕጂ ትሪእዎ ኣለኹም እቲ ናይ ኮመንት ኣሰራርዓ እዚ እቲ መጀመርታ ዝተፃሓፈይ ናቱ መልሲ ኣብዚ ይመፅእ ካልእ መልሲ እንድሕር ደሊኻ ከዓ ብታሕቲ ይመፅእ ማለት እዩ ኦኬ ሕጂ ከምዚ እናበለ ክኸይድ ይኽእል እዩ ኣብዚ እውን ተመሳሳሊ ዝኾነ መልሲ እንድሕር ዳ ክትፅሕፈሉ ደሊኻ ኣብዚኣ ክሊክ ትገብር ኣብዚኣ ትመፀካ እያ ባተን መፅሓፊ ቦታ ማለት እዩ ኣብኣ ኻኒ ዝኾነ መልሲ ከዓ ክትፅሕፍ ትኽእል ኢኻ ማለት እዩ ኦኬ ሕጂ ከምዚ እናገበርና ሪፕላይ ክንገብር ንኽእል ቀፂልና እቲ ኮመንት ክንድምስሶ እንድሕር ዳ ደሊና ኸ እንታይ ንገብር ለሰይ እዛ ኮመንት እዚኣ ኣንቢበ ወዲየ የዕርየ ገለ ወዲኣ እያ ነዚኣ ክሊክ ክገብራ እሞ ነዛ ኮመንት እዚኣ ሽዑ ኣብዚ ደሊት ኮመንት ዝብል ኣለኒ ኦኬ ሕጂ ኣብዚኣ ዳውን ኣሮ እንድሕር ዳ ገይረ ደሊት ኮመንት ዝብል ኣሎ ደሊት ኦል ኮመንትስ ኢነ ዶክመንት ዝብል ኣሎ እዚ ደሊት ኦል ኮመንትስ ኢነ ዶክመንት እንድሕር ዳ ኢልካ ብምሉእ ኮመንትስ ይድምሰስ ኣሎ ማለት እዩ ኦኬ ኣብዚኣ ደሊት ኮመንት እንድሕር ዳ ኢልካ ግን ነታ ዘፀለምከያ ኮመንት ንዓ ጥራይ ደሊት ትገብራ ማለት እዩ ኦኬ ሕጂ ከምዚኣ ጌርኩም ከዓ ዝኾነ ኮመንት ክድምስስዎ ብትደልዩ ሰዓት ኣብዚኣ ክትኣትዉ ትኽእሉ ኢኹም ኣነ መታን ክመረኩም ክመልሰየ ሕጂ ኣብዚ previous next ዝብላ ባተንስ ድማ ኣለዋ comments previous next እናበልካ ክትሪኦ ትኽእል ኢኻ ማለት እዩ በብሓደ እቲ ኮመንት ከምዚ እናገበርካ ክትሪኦ ትኽእል ኢኻ ማለት እዩ ኦኬ ካልእ ኣብዚ ሾው ኮመንትስ ዝብል ባተን ኣላትና እንድሕር እዚኣ ኣጥፊኹማ እቲ ኮመንትስ ብምሉኡ እንታይ ይኾን ኣሎ ኣብዚ ከም ባሉን መልክዕ ኮይኑ ይመፅእ ኣሎ ማለት እዩ ትሪኦ ኣለኹም እቲ ኮመንት ኣይተደምሰሰን ኣብዚ ግን እንታይ ኮይኑ ኣሎ ተሓቢሉ እዚኣ እንድሕር ዳ ክሊክ ጌርካ እታ ኮመንት ኣብዚ ተርእየካ ንበይና ማለት እዩ ኣብዚ ኣቲኻ ክትዓፅዋ ትኽእል ኢኻ ኣብዚ ኣቲኻ ከዓኒ ክተንቀሳቐሳ ሳይዝ ክትገብራ ትኽእል ኢኻ ማለት እዩ ኦኬ ሕጂ ለሲ ኣብዚኣ ሰሌክት ገይረ ኣለኹ ኣብዚ ኣትየ እንድሕር ዳ ሳይዝ ኢለያ ከምዚ ገይረ ከዕብያ ከንእሳ ገለምታት ይኽእል እየ ማለት እዩ ኦኬ ኣብዚ ኣቲኻ ሙቭ እንድሕር ኢልካያ ከዓ ከምዚ ጌርካ ተንቀሳቐሳ ቦታ ክትቀይረላ ትኽእል ኢኻ ማለት እዩ ወይ ድማ በዚ ክተምፅኣ ትኽእል ኢኻ ማለት እዩ ክሎዝ እንድሕር ዳ ኢልካያ ከዓኒ ክሎዝ ትኸውን ማለት እዩ ግን ኣይትድምሰስን እያ ኣብዚኣ ኣላትኩም ማለት እዩ ኣብዚኣ ሾው ኮመንትስ እንድሕር ዳ ፀቒጥኩማ ግን ብምሉእ እቲ ኮመንትስ ብጎኒ ናቱ ፓነል ከፊቱ ኣብዚ ይመፅእ ማለት እዩ ኣብዚ ተሰሪዑ ይመፅእ ማለት እዩ ኦኬ ስለዚ ኮመንትስ ኣዝዮም ኣገደስቲ እዮም ብፍላይ ነዞም መፅሓፍቲ ትፅሕፉ ወይ ካልኦት ሰባት ነቲ ዝፀሓፍኩሞ ፅሕፈት ካልኦት ሰባት ረቪው ክገብሩልኩም ኣብ ትዕድሞም ግዜ በዚ ኮመንት ተጠቂሞም ረቪው ክገብሩልኩም ይኽእሉ እዮም ወይ ድማ ናይ ካልኦት ሰባት ፅሕፈት ረቪው ኣብ ትገብሩሉ እዋን ድማ ብከምዚ መልክዕ ጌርኩም ረቪው ጌርኩም ክትህብዎም ትኽእሉ ኢኹም ነቲ ዶክመንት ዝሰደድልኩም ማለት እዩ ኦኬ ስለዚ ብከምዚ ኣገባብ እዚኣ ናይ ኮመንት ክንጥቀመላ ንኽእል ኢና